ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ መበል ክንደይ ዓመትኪ ሕጂ? 23። ርግኦ ኣቕሚጠማ። እወ። ሓቑኝ ጠስሚ ኮይኑ ሓዲሩ። እዞም ኩሎም ኣብ ቅድሚት ወፂኦም ሕጂ፣ እዞም ኩሎም ንውልቆም። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይና ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ብምቕጻል ኣሕዋት፣ ጾም ከመይ ይገብረኩም ኣሎ? ማለት ከቢድ እዩ። ናይ ሎሚ ጾም ጸሓይ እውን ሓይላ፣ በቃ ከቢዱ፣ ከቢዱ ማለት ሓይሉ። ብቻ የኽእለና፣ ኣይኽእለና፣ ካሊእ ክንብል ንኽእል። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር፣ ሕር ክንብል ኣብ ቦታና ተረኺብና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሳታ ሃሊኹም በይዛኹም እዛ ቻነልና 10,000 ንምልእ እያ። 7,000 ኣቲና እኮ። 7,000። በይዛኹም 10,000 ሳብስክራይበር ንምልእ እያ። ሳብስክራይብ ከይገበርኩም ትርእዩ ሰባት ሃሊኹም ሳብስክራይብ ግበሩ። ነዛ ቪድዮ ድማ ላይክ ምግባር ኣይንረስዕ። ሕዚ ብቐጥታ ናብ ቪድዮና ከእትወኩም እየ። እስካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዛ ንሓፍትና እዚኣ ቪድዮ ከጀምረኩም። ናይ ሓቂ መጨረሻ እያ ትዛረበላ፣ ማለት ሓቂ ንስምዓያ። ሓደ ሓደ ደቂ ኣንስትዮ ኣለኽን ከኣስ ሃፍታም ወዲ ተዘይኮይኑ ኣይንምርዖን ኢና ትብላ ማለት እዩ። እወ። ሃፍታም ወዲ እሱ እዩ ዝመርጸኪ፣ መርሲ ከይትመርጽዮ ኢኺ። እሱለ ቁንጅና ክርእዩ፣ ኣተሓሳስባ ክርእዩ፣ ናይ ሰውነት ቅርጺ ርእዩ። ትኽክል። ሃፍታም ወዲ ተዘይኮይኑ ኣይምርዖና ገለ ሓቂ ክድኸ። ያ። ኣይ፣ እስኽን ብጣዕሚ ኢኽን ትገርማ። ኤኒዌይስ ማለት እዩ፣ ሃፍታም ከኣ በዓሉ እዩ ዝመርጸካ እምበር ብትኽክል። ንስኺ ኣይትመርጽዮን ኢኺ። ኦኬ? እና እዚ ኣተሓሳስባኽን እዚ ካብዚ ዘሎ ርእስኽን ፊዞ ዝኾነ ርእስኽን ኣውፂኽን ደብርዮ። ሃፍታም ወዲ ተዘይኮይኑ ኣይምርዖን እየ፣ ሃፍታም ተዘይኮይኑ ክኾን ኣለዎ፣ ኩሉ ነገር ዘማልእ ክኾን ኣለዎ። እስኺ ኣይኮንክን ትመርፅዮ፣ ሄላው። እሱ እዩ ዝመርፀኪ። ቅርሺ እንተሃልይዎ እሱ እዩ ዝመርፀኪ። እስኺ መቸም መቸም ምንም ዓይነት ነገር እንታይ እሞ ኤኒዌይስ ማለት እዩ። ኣተሓሳስባኻን ኣስተኻኽላ፣ ርእስኻን ኣስተኻኽላ። ያ። ቅርሺ ቅርሺ ኢልክን ኣይትሙታ። ሕራይ? እሺ ኣሕዋት፣ ናዛ ሓፍትና ዘረባ ሓቂ እዩ። ሓቂ ኮይኑ ተራእዩኒ ንዓይ ማለት ትኽክል እያ ተዛሪባ። ማለት እዚ ሃፍታም ጥራሕ እዩ ክወስነኒ ዝኽእል፣ ሃፍታም ጥራሕ እየ ዝደሊ ክትብል ትኽእል ሓንቲ ነገር እያ። እሳ ድማ መኪና። ሓደ ሓውና ሓዳስ ደርፊ ኣውፂኡ ኣሎ። እሺ። ሕቡሽ ከኣ ቁጥዐኦም ይገልጹ ኣለዉ። እስከ እዛ ቪድዮ ረኣይዋ እሞ ናብቲ ኮመንት ንኺድ። ኣብ ህይወተይ እንታይ እዚ? ብስእሊ፣ ብስእሊ፣ ብስእሊ። ኖ፣ ኖ፣ ደርፈይ ኣውፂኡ ኢልካ ኢኻ ወደ ነጊርካና። ኣበይ እዩ ዘሎ እዚ ደርፊ ዝሓወይ? ማለት ደርፈ ስማዕና እባ። እንታይ እዚ? እንታይ ኣሕዋት? ኣብ ህይወተይ ብስእሊ፣ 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 ብፍቕሪ፣ ፍቕሪ። ዋው፣ ዌልካም ብሮ። ባይ ዘ ወይ፣ ሓሪቐ እየ ጽሒፈ። ዋው፣ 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 ዋው። ሓንሳብ ሰሚዕካያ ዘይትድገም ደርፊ። ቀጽሎ፣ ብሩህ እዩ ቅድሜኻ። ኣብዚኣ ኸኣ ሓደ ሓውና ዋው ገለ ኢሉ ምስ ጸሓፈሉ እንታይ ኢልካ? እሺ። ኧረ ኣምላኽ ፍራሕ፣ እዚኣስ ዋው ተብል እያ። እዚ ውይ። ውይ ደብል። ሓቂ። ጽቡቕ ነገሩ በረኻ ኬድካ ምድራፍካ እዩ። ንፉዕ ሰብ ኣይትርብ። ምስ ህይወተይ ምትእስሳር ኣለዋ እዛ ደርፊ። ኡፍ። ኣለዋ ብደንቢ፣ ብደንቢ ኣለዋ ዝሓወይ። ማለት ሲ ንእሽተይ ሕልኽልኽ ዝበለት እያ እዛ ደርፊ ወዶ። ህይወትካ እውን ሕልኽልኽ ኢሉ እዩ። ኣይ፣ ፈሊጥካስ። ኣንታ ናይ ብሓቂ ገይርዎ ዝወዲ ደሪፉ። ጸሪፉ። ድምጺ ኣትሒተዮ ከለኹ ወላ ይሓርቕ ኣለኹ። በቃ ንሃያሳይ ይጭነቆ ገይርዋ። ንወዲ መምህር ይኽፋእ እዩ። እሺ ኣሕዋት፣ እዚ ጉዳይ ከም ትሪእዎ ኣለኹም እዩ። ማለት ኩሉ ሰብ ይደርፍ ኣሎ። ኩሉ ሰብ። መን እዩ ተሪፉ? ኣነ፣ ንስኹም። ስለዚ ሓቦ ንገርሞ፣ ዋላ ተኣኻኺብና ዝኾነ ደርፊ ነውፅእ፣ ድሕሪት ከይንተርፍ። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ሓደ ሓውና ተወቂጡ፣ ማለት ታቶ ገይሩ ሲ፣ እዚ ታቶ ግን በይዛኹም ርእዮ። ሆይ መሊኡ። እሺ ኣሕዋት፣ እዛ ውቃጦም ድረእኹሞ እዩ ማለት ኣብዚ ዕብዩ ተወቂጥዎ ማለት ዝሓውና ዝህዝስ ንሓደ ሰብ መፂኡ ብቴስታ ተወቂዕዎስ ቴስታ ወቂዕኒ ክብል ይኾነ ዝግብኦ ዝወድስ ኣሳሊምኒ። እዚ ግራንድ ፒ ሓውናሲ እንኳዕ መዋፅኦ ፍጥረልካ ከይበልኩ ሓሊፋትኒ እዛ ዜና ቀንያ። መቸም እትፈልጡ ኢኹም እዛ እዚኣ ንህለኩም ህቡብ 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 ካብቶም ሓበን ናይ ኣፍሪቃ እንብሎ ንተፈጥራዊ መልክዑ ንተፈጥራዊ ክእለቱ ድምፁ ኣብ ረብሓ ኣውዒሉ ሓደ ካብቶም ፍሉጣት ሙዚቀኛ ዝኾነ ኣፍሪቃ ብደረጃ ኣፍሪቃ ንሕበነሉ ግራንድ ፒ ነዛ ትርእይዋ ዘለኹም ወደል ክንድዛ ግዛዕ ትኸውን ሓንሳብ ምስ ደቀሰት ንኽትስእ 3 ሰዓት ዝወሰዳ ወዘል ክንዲ ግዛዕ ትኸውን ኣፍቃሪኣ እዩ 3 ሰዓት። ነይሩ። ነዊሕ ዓመታት ኣፍቃሪኣ እዩ ነይሩ። ንሕና ከዓ እንታ ነዛ ሓውና ክትሃስዮ እያ ክትሃስዮ እያ ንብል ነርና። እሱ ግን ኣነ ኩሉ ይኽእሎ እዩ ዝብል ነይሩ። ብዝኾነ ምስኣ ተፈላልዩ እኮ ተፈላልዩ እምበር ሓደ መዓልቲ ክትጥሕኖ እያ ሓደ መዓልቲ ክትረግፆ እያ እናበልና ምስኣ ተፈላልዩ ንህለኩም መዘንኡ ሒዙ ማለት እዩ። ሕጂ እንታይ ኢሉ በቃ ንዓይ ትኣክል ንዓይ ትኸውን ብኩሉ ነገራ ሒዘ እየ። ቅሰኑ ቅሰኑ እዞም ኣሕዋተይ እቶም ብኣይ ትሻቀሉ ዝነበርኩም እቶም ምስ ሕሙም ከብድኹም ትሓድሩ ዝነበርኩም በቃ ቅሰኑ ኢሉ ማለት እዩ። እንኳዕ መዋፅኦ ፈጠረሉ። ካልእ ሓቲቶሞ ጋዜጠኛታት እዚኣ ደቕቕ ዝበለት እያ፣ እዚኣ ግጅፍ ዝበለት እያ፣ እዚ ሃምቦፍ ወዲ ገለመለ ደቂ ተባዕትዮ ዝብልዎስ ኣለዋ። እንታይ ፍልልይ ረኺብካሉ ኢሎሞ። እሱ ከዓ እንታይ ኢሉ በቃ ኩለን ደቂ ኣንስትዮ በቃ ወላ ሓንቲ በቃ ሓደ እየን ኢሉ በቃ ምሻሎ ስቕ ኢልካ እዩ በቃ ቁም ነገር እዩ ኣገዳሲ እዩ ኢሎምኩም። እሺ ሓቂ። ቁም ነገር እዩ ኣገዳሲ እምበር ጓል ናይ ዝዓበየ ናይ ዝገጀፈ ኣይኮነን። ሕጂ ኩሉ ግዜ መዘናና ንዓና ትኸውን ጓል ርኢና ክንሕዝ ኣለና ብምባል መልእኽቲ ኣመሓላሊፉ ኣሎ። እንኳዕ መዋፅኦ ፈጠረልካ ካብዛ በጣሕ። እሺ ኣሕዋት፣ እዚ ጉዳይ ከቢድ እዩ ማለት ዝሓውና ዝረእኹሞ ሲ ናብ መጀመርያ ኣፍቃሪቱ ዝሃዚ ተፈላለዮም ዘለዉ ሒዝዋ ዝነበረ ኣፍቃሪቱስ ካብ መጠን ላዕሊ እያ ንዕኡ ማለት ኣይትኾኖይ ብዓይኒ ሓቂ ተሪእና ሲ ትኸብዶ እያ ነይራ። እሳ ክትሰሲዑ ገለመለ ነገር ናብራ ዓለም ኮይንዎ ሰሲዑ ዩኒቨርሲቲ እምበር ዝሃዚ ሒዝዋ ዘሎ ምስኡ መዓረ እምዚኣ ኢሎም ይኸዱ ያ። ኣውቼ። ኣነ ሰበይት ናሃለኹስ ምስ ካሊእቲ ጓል ዋይ እውነት። ሄሎ ዓወተይ እኒኻ? ማዕረይ መኪና እኮ ኢሉ ዝውር ኣለኹ። መኪና ትዝውር ኣለኻ? ውይ፣ በል ሽላ ድሕሪት መስትያት ርኣ። ወይነ ወይነ ወይነ። ኣታ ኣበይ እዛ መኪና? ዋይ ናምንታይ መኪና? ቤብ። ኧረ ዓውቼ ቤዛኻ ቤዛኻ ሓደ መዓልቲ ኳ ከይተፀፍዓኻ ስርሐልና። ኩሉ ግዜ ዝገፅኻ ምስ ተፀፍዐ ኩሉ ግዜ። እሺ ኣሕዋት፣ ካብዚ ምቕፃል ድማ ብፍላይ ድማ ነወዳት ማለት እዩ ደዊልኩም ክትጀናጀኑ እንተለኹም ጓል ክተድዕሱ ከለኹም ገለሲ ብሰንኪ ከይበልዕ ኣለኹ ናፊቐኪ ኣይድቅስ ኣለኹ ገለ ትብሉ ትሕሹ ትሕሹ ኢኹም። ንዓኻትኩም ትኾን ሓንቲ ምኽሪ እኒኣ ንስማዕ። ሓደ መንእሰይ ንሓንቲ ጓል እንታይ እዩ ዝብላ? ብሰንኪኺ ኣይበልዕን እየ ዘለኹ ይብል። መሶብ ሙሉእ ጣይታ በሊዑ እንከለኻ እዩ። ስለምንታይ ኢኻ ከምኡ ትብል? 24 ሰዓታት እናደቀስካ ብሰንኪኺ ድቃስ ስኢነ ኣለኹ እሞ ናትካ ኣይኮነትን ማለት እዩ። ስለዚ ናይ ምትላል ፍቕሪ ክንጥቀም የብልናን። ሓቀኛ ዝኾነ ፍቕሪ ክህልወና ኣለዎ። ኣቦና ኣዳም ንሄዋን ምስ ረኸባ እዚኣ ዓጽሚ ካብ ዓጽመይ ስጋ ካብ ስጋይ እሞ ሰበይቲ ትበሃል ሄዋን ኢሉ ህይወተይ ኢልዋ። ስለዚ ዕረፍትኻ ክትከውን እንተዘይክኢላ ናትካ ኣይኮነትን ማለት። ንሕና ግን ብዓመፅ ብናይ ሓሶት ቃላት ኣሕዋትና ንብድል ኣለና። ብናይ ሓሶት ቃላት ኣሕዋትክን ትብድል ኣለኽን። እግዚኣብሔር ቅኑዕ ፍቕሪ እዩ ዝደሊ ማለት። ትፈልጦ ኢኹም ዝያዳ መንእሰያት ንጠንቀቕ ማለት። እሺ ኣሕዋት፣ እዛ ቪድዮ ምረና እያ ማለት ንዓና እያ ነወዳት እያ። ክንሕሽ ተለና ሲ ቆጥነ ብሎ ሰሙን የደቀስኹ ክልተ ሰሙን የደቀስኹ ካብ ማል ትማሊ የደቀስኹ ማል ይሕሽ ማለት ናቆጠብና ኩሉ ነገር ናቐነስና ሕሾት ኣየድሊ። ምንቅጥቃጥ መሬት እሺ። ኣታ ፍታ ነገስ ወደይ፣ ትማል ዝነበረ መሬት ምንቅጥቃጥ ሰሚዕካዮ ዶ? ዋይ ልወይኑ እኮ እዩ ነይሩ በቃ ልወይኑ። ኣንተ ይፈልጥ ብስሩ። ሃመይ? ርግኦ ኣቕሚጠማ። እወ። ሓቑኝ ጠስሚ ኮይኑ ሓዲሩ። ኧረ መድሃኒ ኣለም ሓያል እዩ ተንቀጥቂጡ ማለት እኮ እዩ ብሓይሊ። ስሩ ሃምዚ ካብ ራስ ብሓይሊ እዩ ተንቀጥቂጡ ነይሩ። ልዕልና ኣሎ ብስሩ። እወ ዶ? እወ። ዋይ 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 ሓያል እዩ ነይሩ ማለት እዩ። እወ። እሞ ፍታ ነገስ ወደይ። ዋ ኣሕዋት ኣነ ብቻ ድያ ዝዛረቡ ኣሎ እዞም ድሕሪ ካሜራ ኮይኖም ዝዛረቡ ኣለውስ ኣያ ዘብረኣብሩኽ ገርኤሙን ኣይመስሉ ስምዕዎም። ይፈልጥ ብስሩ። ሃመይ? ርግኦ ኣቕሚጠማ። እወ። ሓቑን ጠስሚ ኮይኑ ሓዲሩ። ኧረ መድሃኒ ኣለም ሓያል እዩ ተንቀጥቂጡ ማለት እኮ እዩ ብሓይሊ። ብስሩ ሃምዚ ካብ ራስ ብሓይሊ እዩ ተንቀጥቂጡ ነይሩ። ልዕልና ኣሎ ብስሩ። እወ ዶ? እወ። ዋይ፣ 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 ሓያል እዩ ነይሩ ማለት እዩ። እወ። እሞ ፍታ ነገሰ ወደይ፣ እቲ መሬት ትንቅጥቀጥ ተሎስ የፈራሕኻይ ዶ? እንታይ ክፈርሕ ኣነ እሞ ህንደይ ታሪክ ዘሕለፍኩ። ዋይ፣ እወ፣ ኣብቲ በረኻታት ትግራይ ፍታ ነገሰ ወድኹም ጅግና እዩ ነይሩ እዮም ዝብልዎ። ኦ፣ ናይ ዶ ጽዋኒ ወይ ህንደይ እወ፣ እወ፣ ሃመይ እስቲ ሓደ ክልተ እስቲ በለና ካብቲ ጅግንነት። ሓደ ክልተ በለና። በይነይ እኮ እየ 50 ሰባት ዝማረኩ። እወ። በይነይ። ሃመ ብለኻ እታ? ዋ። ሃመ ብለኻ? ኸይዮም። መድሃኒ ኣለም ትኸቦም፣ እወ፣ ትኸቦም እንታይ ዶ እኒኦ ኢሉ መተባብለለ። እወ። ጥራሕ ኮይኑ። እወ። ዝኾነ መዓልትስ 4000 ሰራዊት ነይሮም። እወ። ብኩዕ ለዊሶም። እወ፣ ብኩዕ። ብኩዕ ለዊሶምስ ሓዊ ለይብሉና። ሓዊ ስኢኖም። ሓዊ ስኢኖም። ኧረ መድሃኒ እያሃብኻ፣ እያሃብኻ። ወልፍታ ነገስቲ ኸዩ። እወ። መፅኦም ናይ እንታይ ንግበር? እወ። ኣምፅዎ ዝብኩዕ ኢለ። እወ። ኣምፅዎ ቀርብዎ። ቀርብዎ ኢልካዮም። እወ፣ ሓዊ ስኢኖም ጾሞም ክውዕሉ። እሺ። ብኩዕ ድዩ እታ? እወ። እንታይ ጌርካ? ኣብታ ገይረ ኣነ ኸዓ ንፍታ ነገስቲ ኸዋዛ ድየ። እወ። F1 ቦምቢ ነይርኒ። እወ። ናይ ኢድ ቦምቢ። እወ። ኣውፅእ ኣቢለ ላብዚ ብኩዕ። እወ። እቲ የብሎ ኣለኹማ። እወ። ነጢሩ እቲ ሓደ ገስ ሃሚ ለብለ ቅጫ። ዝሓወይ ማለት ንሕሹ እኮ ኢና፣ ኩላትና እኮ ንሕሹ ኢና። ብዓቢ ዓቕምና ሲ ንሕሹ እንዲና፣ ናትኻ ግን ቀይሕ መስመር ሓሊፉ፣ ሓሊፉ ብጣዕሚ። ዋ፣ ማለት ሲ ርግኦስ ካብ መዓዝ እዩ ተሓቑኒ ጸባ ዝተቐየረ? ሓደ ግባ። መበል ክንደይ ዓመትኪ ሕጂ? 23። ሓንሳብ ባ ኣዳልውኒ። ገለ ሕሰብ እባ ከም፣ ምሽ ከምኡ እዮም ዝብሉ። ከም ጓል ሃንደላ ኢላ ኣይትነግርኒ ዕድሚኣ። ኣይ፣ እዚኣ ኣሕዋት፣ ንገምት፣ ንገምት ሕና ማለት፣ ሓፍትና እዚኣ እንዴት ትመስል ዓመታ? 24፣ 23፣ ኣውታት ከም ዝበለቶ እዩ። ሓቂ እያ ተናጊራ። እንታይ ኣለኹ ኢልኪ ሓሲብኪ? ኖ፣ እዚ ኣረዳድኦም እያ ንዓይ። ኣረዳድኦም እዩ ከምኡ። እዋይ፣ ንእሽተይ ስለ ዘለኺ ኢኺ። ከምኡ ዶ? ኣይ፣ ንእሽተይ እኮ ኣይኮንኩን። 23? 23 ቆልዓ ኢኺ ዘለኺ። ብሓቂ? ቆልዓ ኣይኮንኩን። ንእሽተይ እምበር ኣለኻ፣ 23 ዶ? ኖ፣ እኹል እዩ። ናትካ ዕድመ ኣይኮነን። ምሽ? ያ። ዕድመ ኣይኮነን እኮ። ናይ ብሓቂ። ኣተሓሳስባ ገለ እምበር ዕድመ ክሳይ ቁፅሪ ኮይኑ ይስማዓና። ኣይ ኖ፣ እሱ ደኣ። ከምኡ ግን ድመስሎ ሰብ ኣሎ። ስፔሻሊ ከዓ ከምዚ ዓንቶይ ዳመፃናስ ከምኡ ንዕደል ነይርና። ዕድመስ መጀመርታ ምሽ ከምዚ ጓል ተሓቢኣ ኣይትነግርን እያ ገለ ብምሒር ምባልሲ፣ ካብ ምባልሲ ናብ ልምዲ ኮይኑ ገለገለ ኢልና ንዕል ነይርና። እንጂ ሜቢ ከምኡ ዝሓብኣ ኣዋልድ ኣለዋ። ናይ ብሓቂ ዝዛረባ ከዓ ኣለዋ። ብኸምኡ እየ ሕጂ ብቕንዕና መልስለይ ኢለኪ ነይረ። ሸውዓት ዝሓፍትና ኣነ ልሓሸይቲ ይመስለኒ። ማለት ይቐኒልና እንድዮም፣ ይቐኒልና። ካብ 19፣ ካብ 18 ምባል ውፅእ ኢልኺ 23 ኢልበልኺ። እዛ በዚ ትዕዘብዋ ዘለኹም ስእሊ ሓንቲ ካብተን መሃርትን ኣዝያ ድማ ኣገዳሲትን ዝኾነት ስእሊ እያ ኣብዚ ግዜ እዚ። እዚ በዚ ትዕዘብዎ ዘለኹም ሰብ ዋርድያ ኣብ ሓደ ባንኪ ኮይኑ ክሰርሕ ድሕሪ ምጽናሕ፣ እሱ ዋርድያ ኮይኑ ኣብ ዝሰርሓሉ ነበረ ግዜ፣ ሓለፍቲ ናይቲ ባንኪ ሃየር ክገብሩ ኣብ ዝጀመሩሉ ግዜ፣ ብድፍረት ነቲ CEO ናይቲ ባንኪ ብምኻድ፣ "ኣነ ነዚ ስራሕ እዚ ክበቅዕ ይኽእል እየ፣ ኩሉ ዘድሊ ነገራት እንተ ደኣ ሓቲትኩምኒ ከማልእ ይኽእል እየ፣ ወላ ፈተና እውን ከይተረፈ ተፈቲነ ነዚ ስራሕ እዚ ክበቅዕ ይኽእል እየ እሞ ፈትኑኒ" ድሕሪ ምባል ተፈቲኑ ኣብቲ ስራሕ ተዓዊቱ፣ ካብ ዋርድያ ድማ ቀጥታ ናብቲ ዝድለ ዝነበረ ፖዚሽን ናይ ስራሕ ከይዱ ምስቲ CEO ተሳእሎ ስእሊ ድማ ነዚ ይመስል ማለት እዩ። ስለዚ ኣብ ብዙሓት መንእሰያት ኣባና ዝረአ ሓደ ጸገም ኣሎ ማለት እዩ። ኣብ ዝኾነ ይኹን ሰዓት፣ ዝኾነ ይኹን ዲግሪ፣ ዲፕሎም፣ ሰርቲፊኬት፣ ዝተፈላለየ ደረጃ ናይ ትምህርቲ ይሃለኹም ወይ እውን ክእለት ይሃለኹም፣ ስራሕ ባዕሉ ኣይመጸካን እዩ። ኣብ ሓደ ቦታ ኮፍ ኢልካ ክትጽበዮ ጥራይ ኣይመጸካን እዩ ማለት እዩ። እንታይ ደኣ ነቲ ትደልይዎ ዘለኹም ፖዚሽን ናይ ስራሕ ባዕልኹም ኣብ ዝተፈላለየ ናይ ፕሮፌሽናል መንገድታት፣ መንገዲ ሊንክደን ድዩ፣ መንገዲ ዌብሳይት፣ ከምኡ ድማ ባዕልኹም ኣብ ትካላት እንዳኸድኩም ኣፕሮች እናገበርኩም ነቲ ትደልይዎ ፖዚሽን ክትረኽብዎ ከም እትኽእሉ ክነግረኩም ይደሊ። እሺ ኣሕዋት፣ እዛ ቪድዮ ሓቂ ምዝራብ ዓብዪ መልእኽቲ እኒዋ። ማለት ሲ ስራሕ ስኢነ ገለገለ ኢሉ ህንደይ ሰብ ገዝኡ ኮፍ ልብል ማለት ስራሕ ዝርከብ ኣብ ስራሕ ቦታ እዩ። ኣብ ስራሕ ቦታ እዩ ዝርከብ። ናባኻ መፂኡ ንዓ ስርሐኒ ይብለካ እዩ። I wish ተትቃለሱ ንርግእቲ ትግራይ። ኣነ ብጣዕሚ ተሓጎስኩ። ኣበይ እሞ ሓንቲ መዓልቲ ግን ንርግእቲ ትግራይ ዝተቓለሰ ሰብ የለን። እዞም ኩሎም ኣብ ቅድሚት ወፂኦም ሕጂ ናይ ደላይ ፍትሒ ናይ ኤርትራ ኮይኖም ከም ሲምቦል ወሪዶም ዘለዉ፣ ዝንቀሳቐሱ ዘለዉ፣ እዞም ኩሎም ንውልቆም ናይ ውልቂ ደኣ እምበር ናይ ዝኾነ ህፃን ከማን ሓልዮት የብሎምን። ምኽንያቱ እንተትህልዎም ኣብ ኲናት ጠጠው ኣይምበሉ። ብዘየገድስ፣ ኦኬ፣ ደሓነ እቲ ኲናት ንዕኦም ኣርባሒ ኮይኑ ተሰሚዕዎም ይኸውን። ብዘየገድስ። ግን ኣብ ኩሉ ጉዕዞኦም እንተ ደኣ ርኢኻዮ፣ ናይ ፍትሒ ኣይኮነን። ንህዝቢ ትግራይ ከዓ ኣብዚኦም ዝተመርኮሰ መጻኢ ይብሉን ህዝቢ ትግራይ። ህዝቢ ትግራይ ነፃ ናይ ምሕሳብን ምዝራብን መሰል ኣለዎ። እዚኦም እንታይ እዮም ለውጢ ከምፅሉ ንህዝቢ ትግራይ? ኣነ ከመይ ድማ እቲ ኩነታት ናይ ፖለቲካ ክቀያየር ምስ ጀመረ፣ ኣነ ከም ዝመስለኒ ኣብዚ ሰዓት እዚ በቲ ዝበሃል ማለት እዩ። ንኣብነት ህወሓት እሺ ኣሕዋት፣ ኣብዚ መታ ኢሉና ኣሎ ኣቦ ንዓ ጉድ ስማዕ። እሺ። ንዓኽን ክርኢ እንከለኹ ሓደ ነገር ኣለኹ። ኣሜን። ተንበይ። ፕሮፌሰር። ንዓኽን ክርኢ እንከለኹ መንፈስ ቅዱስ ደጋጊሙ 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 ሓደ ቁፅሪ የርእየኒ ኣሎ። ኣሜን። እዚ ቁፅሪ ዘርእየኒ ዘሎ ሓንቲ ሸሞንተ በይና ሽዱሽተ ከዓ የርእየኒ ኣሎ። 86 ዝብል ቁፅሪ የርእየኒ ኣሎ። እ? ትክክል ኢኻ። ትክክል ናይ ኣምላኽ ሰብ። እንታይ እዩ ትክክል? ኣነ ዝርዳኒ ሸሞንተን ሽዱሽተን። እሺ። ሸሞንተ እንዳቦይ። እሺ። ኣሕዋተይ ኣሎ፣ ሽዱሽተ ድማ ብእንዳደይ። ፕሮፌሰር። ክጅምር እንከለኹ ሓደ ነገር ጀሚረ። ሸሞንተን ኣሜን። ክንደይን? ሸሞንተን ሽዱሽተን። ኣሜን። ልተንቢ። ፕሮፌሰር። ኣጣሚረ ክንብየል ክልቲኡ? ወ። ከጣምሮ? የስ። የስ፣ ፕሮፌሰር። ሸሞንተን ሽዱሽተን ተተጣሚሩ ክንደይ ይኸውን? እ? 86። ብ86 ካ ክንብየልኪ፣ እሺ? ኣሜን። ኣሜን። ፕሮፌሰር። ብተንቢ። ፕሮፌሰር። ብቐዳማይ ትንቢት ኣብ ደስ ዘለኒ ተርጉሜ ዝንበይሉ እዮም ሲ ገለገለ ዝተናደዱ ነይሮምና፣ ጽቡቅ ገይሮም መታን ክናደዱ ኣጣምር ኣቢለ ክንበየልኪ እየ። ኣሜን ፕሮፌሰር። ስማኒ፣ ንዓኽን ክርኢ እንከለኹ መንፈሳዊ ዓለም መንፈስ ቅዱስ ካብዚ ገዛ ወፂአ። ብተንቢ። የስ ፕሮፌሰር። ብተንቢ። ፕሮፌሰር፣ ብተንቢ። ፕሮፌሰር። ስምዐኒ፣ ንዓኽን ክርኢ እንከለኹ ካብዚ ገዛ ወፂአ ኤክስፕረስ ኣለዎ እዛ ዓዲ ሓቂ? እ? የስ። ሃይወይ ኣሎ ሓቂ? የስ። ካብ ሃይወይ ሒዘ ክኸይድ እንከለኹ 86 ኪሎ ሜትር በፂሐ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሕዚ ዘለኹም ሳት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኔክስት ብካልእ ቪድዮ እሽካ ንገና። ኣሃ፣ ይመችኹም።